ሰላም ክቡራት ተዓዘብትና፣ ንሎሚ ከም ልምድና መጺናኩም ኣለና። ሎሚ ኣተኩሮ ኤርትራ ኣብ ዞባና እዩ ክኸውን መደብና። ብፍላይ ድማ ንፖለቲካዊ ምዕባለታት ኢትዮጵያን ጽልውኡ ናብ ኤርትራን ክንድህስስ ክንፍትን ኢና። ክልተ ናይ ፖለቲካዊ ስነ ፍልጠት ዝተማህሩ ዕዱማት ኣለውና። ሕጽር ኣቢሎም ምስ ነብሶም ባዕሎም ከላልዩና እዮም። ዘርኢት፣ ብኣኻ ዶ ክጅምር? ሕጽር ኣቢልካ ከተላልየና። የቐንየልና ሳምሶም፣ thank you። ዘርእስላሰ እበሃል፣ ኣብ ዓዲ እንግሊዝ ይነብር። ከምዚ ሳምሶም ዝበልካዮ ናይ Peace and Conflict Studies ማስተርስ ኣለኒ። ብቐንዱ ድማ ናብ ኣፍሪቃ ዘተኮረ። ሕራይ፣ የቐንየልና ሳምሶም። ኣነ ድማ ተስፋኣለም ሃብተ ይበሃል። ኣብ ዓዲ እንግሊዝ እየ ዝቕመጥ። ናይ ትምህርቲ ድሕረ ባይታይ እውን ኣብ ፖለቲካዊ ስነ ፍልጠት ኮይኑ፣ ኣብ እዚ ዓዲ ድማ ብማስተርስ ኣብ እቲ African Peace and Conflict Studies ዝብል ኣብዚ ዓዲ እንግሊዝ ዘሎ ዩኒቨርሲቲ ድማ ናይ ትምህርቲ ድሕረ ባይታ ኣለኒ ዝመስል፣ ሕፅር ብዝበለ ድሕረ ባይታ እዩ። ሕራይ፣ የቐንየልና። ከም መበገሲ ሕቶና ክኾነና ምእንታን፣ ኣብ ዝሓለፈ 2 ዓመት ኣብ ኢትዮጵያ ብዙሕ ለውጥታት መፂኡ ኣሎ። እዚ ዝመፀ ለውጥታት፣ ምምፃእ ሓድሽ ቀዳማይ ሚኒስተር ዶክተር ኣብይ ማለት እዩ፣ ድሒሩ ዝሰዓበ ናይ ኢትዮጵያ ናይ ብዙሕ ኮንፍሊክት ወይ ግርጭት፣ ሕጂ እውን ኣብ ኢትዮጵያ ዘሎ ብሕልፊ ምስ ክልል ትግራይ ዘሎ ዘይምርድዳእ ኣሎ። እዚታት ኩሉ ክትርእይዎ ከለኹም ብኸመይ ትግምግምዎ እስከ? ኣነ ዶ ክጅምር ሳምሶም? ሕራይ፣ እሺ። እንታይ ይብሉ እዞም ፖለቲካውያን ተንተንቲ፣ ብቐንዱ ንከባቢና ዘጽንዑ፣ ንኢትዮጵያ እውን ዘጽንዑ፣ ንሕና እውን ከም ሰባት፣ ከም ትዕዝብትታት ናትና፣ ኣብዚ እዋን እዚ ኩነታት ናይ ኢትዮጵያ ኣዝዩ ኣብ ኣሰካፊ ኩነታት ከም ዘሎ እዩ እቲ ዝፍለጥ። እንታይ ይብሉ ብእንግሊዝ፣ ኣብ ክሮስሮድስ ከም ዘላ እታ ሃገርሲ፣ ብዙሕ ተጻብኦታት ኣጋጢምዋ ከም ዘሎ፣ ብቐንዱ ኣብታ ሃገር ፍሩያት ክልተ መንግስታት ከም ዘለዉ፣ እቲ ፈደራል መንግስትን እቲ ኣብ ክልል ትግራይ ዘሎ ናይ መንግስቲ ናይ ክልል ትግራይን ነንሕድሕዶም ኣይንፋለጥን፣ ኣይፈልጠካን ኣይፈልጠካን ኣብ ዝበሃሉሉ፣ ማዕረ ማዕሪኡ ድማ ኣብ ከባቢ ናይ ኦሮሚያ እውን እቲ ስቴቢሊቲ ዘይብሉ፣ ኣብ ደቡብ ክፍልታት ናይ ቤነሻንጉል፣ ኣብ ናይ ደቡባዊ ክፋል ናይ ኢትዮጵያ እውን ከምኡ ዘይርግኣት ምህላዉ እዩ እቲ ዝረአ ዘሎ። ክትርእዮ ከለኻ ኣብ ኣዝዩ ሓደገኛ ኩነታት እዩ ዘሎ። ኣብ ትግራይ ዘሎ ሓይሊ ነቲ ኣብ ፈደራላዊ መንግስቲ ክእለ ኣለዎ፣ መሰጋገሪ መንግስቲ ክትከል ኣለዎ ይብል። እቲ ፈደራላዊ መንግስቲ ድማ ነቲ ኣብ ትግራይ ዘሎ ኣይፈልጠካን ይብል። ናበይ ገጹ እዩ ክኸይድ ዳርጋ ርዱእ ዘይኮነ፣ ግን ኣብ ሓደገኛ ኩነታት ገጹ ዘርኢ ምልክታት ኣሎ። ሕራይ፣ ምስዚ ዘርኢት ክብሎ ዝጸንሐ ተስፋኣለም፣ እንታይ ክትውስኸሉ ትኽእል? ብኣገዳሲ ነገር ከኣ እታ ቀንዲ ንዓና ዘድልየና፣ ንኤርትራ ኸ ብኸመይ ክጸልዋ ክእል ከኣ ውስኽ ተተብለልና ደስ ምበለኒ። እቲ ሓፈሻዊ ድሕረ ባይታ ናይቲ ኣጋጢሙ ዘሎ፣ ኣጋጥም ዝነበረ ፖለቲካዊ ግጭታት፣ ውሽጣዊ ፖለቲካዊ ግጭታት ዘርእስላሰ እውን ጽቡቅ ገይሩ ገሊጽዎ እዩ። ምናልባት ከም መርኣያ ብላዕሊ ብላዕሊ ብዝተራእየ እቲ ነገራት ሕጂ ኣብዚ ኣብ ዝሓለፈ ወርሒ እዚ ዝነበረ ናይ ኣብቲ ክልላዊ መንግስቲ ናይ ትግራይ ዘጋጠመ ምርጫ፣ ድሕሪኡ ዝሰዓበ ቁርቁስ፣ ፖለቲካዊ ቁርቁስ፣ ፖለቲካዊ ፍትሕ ኣብ መንጎ እቲ ማእከላይ መንግስቲ፣ እቲ ፈደራላዊ መንግስትን እቲ ክልላዊ መንግስትን እዩ። ምስኡ እውን ናይ ባጤራ ሕቶ ተላዒሉ፣ ናይ ባጤራ ምቕያር ሓደ ስጉምቲ ተወሲዱ። ንኤርትራ ብኸመይ ክጸልዋ ይኽእል ኣብ ኢትዮጵያ ዘሎ ፖለቲካዊ ምዕባለታት? ሓደ እቲ መሰረታዊ ነገር ናይ ዶብ ሕቶ ኣሎ። ማለት ሓደ ዶብ እዩ ዘለና፣ ዶብና ክሳዕ እዩ። ሕጂ ኣብ ኢትዮጵያ ከጋጥም ዝኽእል ዝኾነ ፖለቲካዊ ምዕባለታት ቀጥታዊ ናይ ጸጥታ ኹን፣ ናይ ቁጠባ ኹን፣ ማሕበራዊ፣ ዲፕሎማስያዊ ጽልዋ፣ ቀጥታዊ ጽልዋ እዩ ዘለዎ ማለት እዩ። ምክንያቱ ኣብ ሓደ ሪጅን፣ ኣብ ሓደ ዞባ ኢና ዘለና። ስለዚ ቀጥታዊ ጽልዋ ኣለዎ ከም መበገሲ ማለት እዩ። በቲ ካልእ ርኢና እውን ኣማኢት ኣሽሓት ዝኾኑ ኤርትራውያን ኣሕዋትና ስደተኛታት ኣብ ኢትዮጵያ ኣለዉ። ኣብ ኢትዮጵያ ክህሉ ዝኽእል ውሽጣዊ ፖለቲካዊ ምዕባለታት፣ ናይ ጸጥታ ምቅይያራት ንዕኦም ካብቶም ቀንዲ ብቐዳምነት ክሃስዮም ክጸልዎም ዝኽእል ኣሕዋትና ኣካል ናይቲ ሕብረተሰብና እዮም ማለት እዩ። ኣብ ኢትዮጵያ ኣይግበሮ፣ ኩሉ ግዜ ንጽቡቕ ንምነ፣ እንተ ደኣ እቲ ግጭታት ማዕቢሉ እውን ናይ ባዕሉ ዝኸኣለ ናይ ስደት ሕቶ ኣሎ ማለት እዩ። ምክንያቱ ከም ዝበልናዮ ናይ ዶብ ሼር እንድሕር ትገብር ኮንካ እቲ ዶባት ናይ ሰባት ምንቅስቃስ እውን ክህሉ ይኽእል እዩ ማለት እዩ። ሕጂ ኣብቲ ናይ ሰባት ክህሉ ዝኽእል ናይ ሰብ፣ ሕጂ እዚ ንብሎ ዘለናስ ሃይፖተቲካል ነገራት እዩ። ክህሉ ዝኽእል ጸጥታዊ ዛዕባታት፣ ጸጥታዊ ሕቶታት ካብቶም ከሰክፉ ዝኽእሉ ተርእዮታት እዮም። እንተ ደኣ እቲ ኩነታት ከም ዝርእዮ ዘለና ቀጺሉ ማለት እዩ። ተስፋ ንገብር ከምኡ ዓይነት ተርእዮታት ከይከውን ማለት እዩ። ሕጽር ብዝበለ እዚ መስል ኢለ ሓስብ እቲ ንኤርትራ ብኸመይ ክጸልዋ ይኽእል ኣብ ኤርትራ፣ ኣብ ኢትዮጵያ ዘሎ ፖለቲካዊ ምዕባለታት። ጽቡቕ። ሓደ ምስዚ ናይ ኢትዮጵያ ዝመጸ ምዕባለታት፣ ብፍላይ ከኣ ምስ ምምጻእ ዶክተር ኣብይ፣ እቲ ኣንኮንዲሽናል ወይ ዘይቅድመ ኩነታዊ ምቕባል ናይ ኣልጀርስ ስምምዕ እዩ ነይሩ። ክሳብ ሕጂ ብንጹር ዝተገበረ ነገር የለን ተባሂሉ ብዙሕ ዝዝረበሉ እዩ። ሕጂ ናብዚ እቲ ሓደ ክረአ ዘለዎ ወይ ብዙሕ ሰብ ከኣኒ ከም ኣርእስቲ ዘልዕሎ ዝምድና መንግስቲ ኤርትራ ምስ ማእከላይ መንግስቲ ኢትዮጵያ እዩ ማለት እዩ። ብፍላይ ከኣኒ ንትግባረ ኣህጉራዊ ውዕላት ዶብ ብቐዳምነት ኣይሰርዐን ዝብል ስክፍታታት ኣሎ። ብኻልእ ወገን ከኣኒ መንግስቲ ኩሉ ግዜ ከም ንሰምዖ ወያነ ዓንቂፍና ከምቲ እንደልዮ ንኽእል ክንስጉም ኣይከኣልናን ዝብል ሓደ ስነ መጎት እውን ኣሎ። ሕጂ እዚ ክልቲኣቱ ኣረኣኢና እንታይ ክትብሉ ትኽእሉ ናብዚ? እንታይ እዩ እቲ ናትኩም ርእይቶ ወይ ናትኩም ኢንቴክ? ንኤርትራ ኸ እንታይ ሳዕቤን ክህልዎ ክእል እዚ ዓይነት ኩነታት? ኣነ ብምንታይ ይርእዮ? ልክዕ ኣለኻ ከምዚ ዝበልካዮ ሳሚ። እቲ ቀንዲ ኣብ መንጎ እቲ ቅድሚ ኣቢ ኣብ ስልጣን ምምፅኡ ዝነበረ ልፍንታዊ መንግስቲ ናይ ኢትዮጵያ መሪሕነት፣ ከምቲ ኩላትና ንፈልጦ እቲ ናይ ኣልጀርስ ስምምዕ ብመትከል ተቐቢልናዮ፣ ግን ኣብ ኣተገባብርኡ ነጎሽየት ንግበር፣ ድርድር ከድልየና እዩ ዝብል ቅድመ ኩነት ተለጢፍዎ ነይሩ ማለት እዩ። ተቐቢልና ኢና ብመትከል፣ ግን እዚ ላጤፋ ዘለዎ ዝብል ብሕጊ እውን ተቐባልነት ዘይነበሮ፣ ምናልባት ከም ፖለቲካል ፕሮሰስ ርኢኻ ክረአ ይኽእል ይኸውን፣ ግን ብሕጊ ርኢኻ ተቐባልነት ዘይነበሮ፣ ንኤርትራ እውን ማለት ዓንቃፂ ዝኾነ ቅድመ ኩነት እዩ ተቐሚጡ ነይሩ። ብኡ መሰረት መንግስቲ ኤርትራ ከም ሓደ ዘይቅየር ቅድመ ኩነት ዘቕረቦ ድማ ምስ ኢትዮጵያ፣ ምስ መንግስቲ ኢትዮጵያ ዝኾነ ፖለቲካዊ ስምምዓት፣ ፖለቲካዊ ዝምድናታት ምምሕያሽ ክግበር እንድሕር ኮይኑ ብመንግስቲ ደረጃ፣ ኣብ ኣህጉራዊ ደረጃ፣ እቲ ብመሰረት ናይ ደሄግ ስምምዕ ዝተዋህበ ናይ ኤርትራ መሬት ክምለስ ኣለዎ። ድሕሪኡ ብዛዕባ ፖለቲካዊ ዝምድናታት ምምሕያሽ፣ ዲፕሎማሲያዊ ምምሕያሻት፣ ቁጠባዊ ንግዲ ኩሉ ክንጅምር ንኽእል ኢና ዝብል ሓደ ቅቡል ዝኾነ ናይ ፖሊሲ ፖዚሽን እዩ ወሲዱ ነይሩ ማለት እዩ። እዚ ፖዚሽን እዚ ድማ ኣብ ኤርትራ ምምፃእ ፖለቲካዊ ለውጢ፣ ምምፃእ ቁጠባዊ ለውጢ፣ ምምሕያሽ ቁጠባዊ ህይወት፣ ምምፃእ ብምሉእ እዚ ኣብ ኤርትራ ዘጋጠመ ኣብዚ ዝሓለፈ 20 ዓመታት ህዝቢ ዝኸፈሎ ኣድራዕ፣ ህዝቢ ዝሓለፎ ሕሰም፣ ፖለቲካዊ ሕሰም፣ ቁጠባዊ ሕሰም፣ ማሕበራዊ ሕሰም፣ ሓደ ናይቲ መንግስቲ ዝነበረ ፕሪንስፕል እዩ። ናይቲ መንግስቲ ፕሪንስፕል ቅቡል እዩ። በዚ ንክሪኦ ከለኹ ብውልቀይ ማለት እዩ፣ ብዓይኒ ሕጊ፣ መንግስቲ ናይ ፕራይም ሚኒስተር፣ ቀዳማይ ሚኒስተር ናይ ኢትዮጵያ ተቐቢሎ እየ፣ ብዘይ ቅድመ ኩነት ተቐቢሎ እየ ነቲ ናይ ዶብ ውሳነ ምስ በለ፣ ኩሉ ሰብ፣ ዋላ ናይቲ መንግስቲ ፖሊሲ ዘይድግፍ ሰብ እውን ኩሉ ብሓጎስን ብኣወንታዊ ኣረኣእያታት እዩ ተቐቢልዎ ማለት እዩ። ምክንያቱ ሰላም ጸሚእዎ ነይሩ እዚ ህዝቢ፣ ሰላም ክመጽእ ኢሉ ከዓ ኩሉ ሰብ ተሓጒሱ ነይሩ ማለት እዩ። እዚ ኮይኑ ከብቅዕ ግን እንታይ እዩ ኣጋጢሙ? እቲ 20 ዓመት ኣይቅየርን እዩ ተባሂሉ ዝነበረ ፖሊሲ ፖዚሽን ናይ ናትና ተቐይሩ፣ የስ፣ ኣቢ ክቕበሎ ኢሉ ተቐቢልዎ፣ ካብ ባድመ ናይ ምውፃእ ዝተገብረ ዝኾነ ምንቅስቃሳት፣ ዝተረኣየ ዝኾነ ምምሕያሻት፣ ዝተገብረ ለውጥታት ዘየለ ከሎ፣ እቲ ፖለቲካዊ ዝምድናታት ተመሓይሹ። ክመሓየሽ ከሎ ምናልባት ክንሪኦ ንኽእል ኢና እንታይ ዓይነት ምምሕያሻት ተገይሩ። ኣነ ክሪኦ ከለኹ ከምዚ ኣብ ውልቃዊ፣ ኣብቲ ዝለዓለ ፖለቲካዊ ጥርዚ ጥራሕ ዝተገብረ ናይ ክልተ ሰባት ዝምድናታት እዩ ማለት እዩ ኮይኑ። ሕጂ ናይ መንግስቲ ኤርትራ ፖሊሲ ክንሪኦ ከለና ምናልባት እንታይ ዝሕስበካ እሞ ጉዳይ ዶብ ኣይኮነን ነይሩ ማለት እዩ። ጉዳይ ዶብ ተዝኸውን ነይሩ ስጋብ ሕጂ ዝተገበረ ነገር የለን። መፅኡ እዩ ናይ ህወሓት ከምዚ ገይሩ፣ ህወሓት ዓንቂፉ ገለ ዝብል ሕቶ ኣሎ ማለት እዩ። ብሕጊ እንድሕር ርኢኻዮ፣ ኣነ ክሪኦ ከለኹ ብውልቀይ፣ ባድመ ሒዝዎ ዘሎ ሰራዊት፣ ሰራዊት ፈደራል ናይ መንግስቲ ኢትዮጵያ እዩ። ሰራዊት ናይ ህወሓት ናይቲ ክልል ሰራዊት ኣይኮነን ማለት እዩ። ሕጂ መንግስቲ ኤርትራ ብሕጊ ክሕትት፣ ብሕጊ ክነቅፍ፣ ብሕጊ ስምዒታቱ፣ ስምዕታታቱ ከቕርብ እንድሕር ደኣ ኮይኑ ናብ ትግራይ ዘይኮነ፣ ኣነ ንህወሓት ንምዝራይ ኢለ ኣይኮንኩን ወይ ኣብቲ ናቶም ፖሊሲ ንምድጋፍ ኢለ ኣይኮንኩን፣ ንሶም ዝገብርዎ ክህሉ ይኽእል እዩ ኣብቲ ሬጂናል ታሽሙ። ግን ናይ ሕጊ ተሓታትነት ዘለዎ ስጋብ ሕጂ መንግስቲ ኢትዮጵያ እዩ። It's a federal government ማለት እዩ። It's a federal ሰራዊት፣ ናይቲ ፈደራል ሰራዊት ኣብኡ ዘሎ። ሕጂ እዚ ኮይኑ ከሎ ኢና፣ እዚ ኩሉ ዝተኸፈለ ዋጋ ከሎ፣ እዚ ኮይኑ ከሎ እዩ እዚ ንሪኦ ዘለና ናይ ክልተ መራሕቲ ዕርክነት፣ ትካላዊ ኣሰራርሓ ዘይብሉ፣ ፍሉጥ ዘይኮነ፣ ፓብሊክ ኢንተግሬሽን፣ ፓብሊክ ኣካውንታብሊቲ ዘይብሉ፣ እንታይ እዩ ዝግበር ዝበሃል፣ ኣነ ክሪኦ ከለኹ ናይ ሪቨንጅ፣ ከምዚ ናይ ሕነ ሰላም እዩ እቲ ዝተገብረ ኣብ መንጎ ክልቲኦም ማለት እዩ። ምክንያቱ ሰላም እንድሕር ኮይኑስ እቲ ሰላም ከሊእና ዝነበረ ናይ ዶብ ሕቶ መዓልቦ ዘይብሉ፣ ሕጂ ሰላም ተባሂሉ ኩሉ ሰብ ኣጣቕዑ ተባሂሉ ኢና ነጣቕዕ ዘለና። ሕጂ ክንሪኦ ንኽእል፣ እዚ ኣብ ዝሓለፈ ዓመታት፣ ትማሊ እውን ዘጋጠመ ናብ ኢትዮጵያ ዝተገበረ ጉዕዞ ነይሩ። ኣብ ዝሓለፈ 2 ዓመትን ገለን ከምኡ ብዙሕ ጉዕዞታት ተኻይዱ። እንታይ እዩ ዘርእየና? ብመትከል ከም ፖሊሲ መንግስቲ ኤርትራ ጎኒ ጎኒ ነቲ ዝተረኸበ ሰላም ዝበሎ ዝተገብረ ፖለቲካዊ ምምሕያሻት ኣብቲ ዝምድና፣ ጎኒ ጎኒ ግን ነቲ ትግባረ ዶብ ክውን ንምግባር ኣይሰርሐን፣ ኣይፀዓረን ማለት እዩ። ኣይረኣናን። ፅዒሩ እንድሕር ኮይኑ ከዓ ዋላ ሓደ ዝረኣናዮ ነገር የለን ማለት እዩ። ሕጂ ኣነ ዝመፀ ለውጢ የለን፣ ጥራሕ ዝተቐየረት እታ ቅርሕንቲ ዘበገሰታ ኣብ መንጎ ህወሓትን ህግደፍን ዝነበረት፣ ህወሓት ናብ ትግራይ ስለ ዝኸደ ንህወሓት ጨፍሊቕካ ናብ ኢትዮጵያ ጉያ ጉያ፣ መትከል ዘይብሉ፣ ትካላዊ ኣሰራርሓ ዘይብሉ፣ ተሓታትነት ዘይብሉ፣ ኦፐንነስ ዘይብሉ፣ ንሃገር እውን ኣብ ሓደጋ ከእቱ ዝኽእል፣ ምክንያቱ ጉዳይ ዶብ እንድሕር ደኣ ብከም ዘለናዮ ቀፂሉ፣ ሓባል ዘባል ከሎ ክመፅእ ዝኽእል ናብ ናይ ኢትዮጵያ ፖለቲካዊ ለውጥታት እንታይ ከስዕብ ይኽእል ኣብቲ ናይ ባድመ ሕቶ፣ ሓደ ዘሰክፈኒ ኩነታት እዩ ማለት እዩ። ሕፅር ብዝበለ ከምዚ ክገልፆ ይኽእል ኣነ። ሓራይ፣ ናብ ዘርእስላሴ ቅድሚ ምኻደይ ሓደ ሕቶ ውስኽ ከብለልና እሞ ኣተሓሕዝ ኣቢልካ ክትርእየን ምእንታን። ሓደ ካብዚ ዘለዓልካዮ ተስፌ፣ እቲ ስምምዕ ናይ ክልተ መራሕቲ ጥራሕ እንዳመሰለ እውን ይኸይድ ኣሎ ዝብል እዩ። እዚ ቅድሚ ሕጂ እውን ብዙሓት ካብቲ ሰባት ተልዕልዎ ናይ መንግስቲ ኢትዮጵያን ናይ ኤርትራ ዝነበረን ኣብ ፕሬዚደንት ኢሳያስን ቀዳማይ ሚኒስተር መለስን ዝተማእከለ ስለ ዝነበረ፣ እቲ ስሩዕ ዝኾነ ፖለቲካዊ መስርሕ ስለ ዘይሓዘ ኣብ ዘይተደልየ ከይዱ ኣብ ህልኽ ተኣትዩ ዝብል ኣሎ። ሕጂ ከዓኒ ናይ ፕሬዚደንት ኢሳያስን ዶክተር ኣብይን ከምኡ ዓይነት ዝመስል ኩነታት ይመጽእ ኣሎ። እዚ ናበይ ገጹ ክወስደና እዩ? ኣሰክፈና ድዩ ንመጻኢ? ምስኡ ተሓሓዝ ኣቢልና ንሪኦ ከዓኒ እዚ ሓደ ካብቲ ኣገዳሲ ምዕራፍ ኮይኑ ዘሎ እዚ ናይ ዶብ ሕቶ እዩ። ሓደ ካብቲ ዝመጽእ ዘሎ ሕጂ ናይ ማእከላይ መንግስቲ ኢትዮጵያን ናይ ክልል ትግራይን ምፍሕፋሕ ይመጽእ ኣሎ። ዶክተር ኣብይ ነቲ ክልል ትግራይ እንድሕር ነጺልዎ ኸ በይኑ ነቲ ዶብ ክፈትሖ ክእል ድዩ? ምክንያቱ ኢትዮጵያ ፈደራላዊት ዝኾነ ስርዓት ኣለዋ። እቲ ገለ ክፋል ኣሰሓሓቢ ኮይኑ ዘሎ ከዓኒ ምስ ትግራይ ዝተተሓሓዘ ኩነታት እዩ። ከም ሳልሳይን ኣገዳስን ከልዕሎ ዝደሊ ኣብዚ ከዓ ተራ ህዝቢ ኸ እንታይ እዩ? ኣብዚ መራሕቲ ነንሕዶም ዝሰጋገርሉ ዘለዉ እሞ ከማን ኣብ ገለ እዋንሲ እቶም ኣገዳሲ ሚኒስተራት ዘይተሓወስልዎ ኩነታት ክትርኢ ከለኻ እቲ ተራ ህዝቢ ኸ ናብዚ እንታይ ክኸውን ይኽእል? ፅቡቅ ሕቶ፣ ፅቡቅ ሕቶ ሳምሶም። ከምዚ ተስፋ ኣለም ክብሎ ዝፀንሐ ሓደ እቲ ቀዳምነት ክረአ ዘለዎ እቲ ኣብ 2018 ኣፕሪል ብመገዲ መንግስቲ ኢትዮጵያ ንቕበሎ ኢና፣ ከም ዘለዎ ነቲ ውዕል ሰላም ተቐቢልና ክነተግብሮ ድልዋት ኢና ዝበሃል ዝተባህለ ህዝቢ ብታሕጓስ ተቐቢልዎ። ተቃዋሚ ደጋፊ ኣብ ናይ ስርዓት ናይ ኤርትራ ብታሕጓስ ተቐቢልዎ። ዓዲ ፍትሕን ሰላምን ራህዋን ክትከውን ሪፎርምስ ንክመፅእ እቲ ትፅቢታት ነይሩ። ግን ካብ መጀመርትኡ እንተ ደኣ ርኢናዮ ልቦና ዝጎደሎ ኣተሓሕዛ እዩ ነይሩ ብመገዲ ኤርትራ። ምክንያቱ ሓደ እቲ ጉዳይ ናይ ዶብ ኣብ ትግራይ ዘሎ ሓይሊ ሒዝዎ ዘሎ ኣብኡ እቲ ሓይሊ ናብኡ እዩ ዘሎ። ኣብ ኢትዮጵያ ድማ ክልተ መንግስታት ከም ዘሎ ድማ ርኡይ ጸኒሑ፣ ወይ ድማ ክልተ ዓበይቲ ሓይልታት ከም ጸንሐስ ርኡይ ጸኒሑ። እቲ ኣተሓሕዛ ግን ወገን ዝሓዘ እዩ ነይሩ ብመገዲ ኤርትራ ካብቲ መጀመርትኡ ማለት እዩ። ንስርዓት ነቲ ኣብ ማእከላይ መንግስቲ ኢትዮጵያ ዘሎ ነቲ ፈደራል ጋቨርንመንት ብዶክተር ኣብይ ዝምራሕ ስርዓት እንዳደልደልካ ማዕረ ማዕሪኡ ድማ ነቲ ኣብ ትግራይ ዘሎ ሓይሊ ምህራም እዩ ዝብል ነይሩ። እቲ ቀዳምነት ጉዳይ ዶብ ምፍታሕ ኣይነበረን። ምክንያቱ ሎም ክንሪኦ ከለና ኩሉ ናብኡ ገፁ እዩ ዝኸይድ ነይሩ። ኣብቲ መጀመርታ ግን ህዝቢ ከምዚ ትብሎ ዘለኻ ምናልባት ዶኾን ግዜ ዶ ይወስዱ ኸውን፣ ምናልባት ግዜ ንሃቦ ዝብል ብትፅቢታት ጸኒሑ ማለት እዩ። ሕጂ ከምዚ ትማል ሕጂ ንኣብነት ካብ ዕለት 12 ናይ ኦክቶበር ጀሚሩ ንሰለስተ መዓልቲ ናብ ኢትዮጵያ ፕሬዚደንት ኢሳያስ መፂኡ ቀንዩ። ቅድሚኡ እውን ዳርጋ ሓሙሽተ ግዜ ኢትዮጵያ ከም ዝመፀ እዩ ዝሕበር። ኣብ ዝተፈላለየ እዋን እውን ናይ ዶክተር ኣቢ እውን ኤርትራ ከይዱ ከም ዝነበረ እዩ ሳይ ዝኸውን። ሕጂ እቲ ጉዳይ ኣብ ትግራይ ዘሎ ሓይልን ኣብ ማእከላይ ኢትዮጵያ ዘሎ ሓይልን ነነትሕዱ ክራፀመሉ ኣብ ዝጠማመተሉ ተፋኒኑሉ ዘሎ እዋን እዩ ፕሬዚደንት ኢሳያስ በፂሑ። ኣብ ዝተፈላለየ ክፋላት ክሳብ ኣብ ናይ ሓይሊ ኣየር ናይ ኢትዮጵያ እዩ በፂሑ ማለት እዩ። እዚ እንታይ ዘርእየካ፣ ከምቲ ትብሎ ዝፀናሕካ እውን ህዝቢ ኣበይ ኣሎ? እዚ ጉዳይ ሚኒስተራት ሕወስዎ ድዮም? እዚ ዝግበር ዘሎ ናይ ክልተ ሰባት ድዩ ዝበሃል ከምቲ ቅድሚ ሕጂ እውን ኣብ ቅድሚ ዶክተር ኣብይ ዝነበረ ኣብ ኢትዮጵያ ዝነበረ ሓይሊ ብፕራይም ሚኒስተር መለስ ዝምራሕ ዝነበረ እሞ ኣብ መንጎ ኢሳያስን ኣብ መንጎ ፕራይም ሚኒስተር መለስን ዝግበር ዝነበረ ኣብ ክልቲኦም ጥራሕ ተሓዝአ እዩ ዝበሃል ዝነበረ ሓቂ። ሕጂ እውን ዳርጋ ዘይኮነ ርኡይ ከምኡ እዩ። ክልተ ሚኒስተራት ኣቐዲሞም፣ ሚኒስተር ናይ ጉዳያት ወፃኢን ፖለቲካዊ ኣማኻሪ ናይ ፕሬዚደንት ኢሳያስን እዮም ቅድሚኡ ዝመፁ ወይ ደድሕሪኡ ዝመፁ። ካብኦም ሓሊፉ ኣብ ኤርትራ ዝረአ ሚኒስተር ዝሕወሶ ሳያት የለን። እዚ ክትሪኦ ከለካ ሕጂ ኣብ መንጎ ክልቲኦም እዩ ዝግበር። እንታይ ከም ዝግበር እውን ኣይፍለጥን። ምናልባት ክልቲኦም እዮም ዝፈልጥዎ። ተንተንቲ ግን ምልክታት ግን ኣሎ፣ ዝረአ ምልክታት ኣሎ። ሕጂ ንኣብነት ቡን ኣብ ጎቦታት ዶ ንበሎ ዋላ ናይ ሕርሻታት ናይ ኢትዮጵያ ከይዱ ቡን ክቕንጥብ ኢና ርኢናዮ ማለት እዩ፣ ኖ? ወይ ድማ ናይ ኢንዳስትሪያል ስቴትስ ክበፅሕ ኢና ርኢናዮ፣ ወይ ድማ እዚ ኣብ ናይል ሪቨር ዝስራሕ ዘሎ ዓቢ ዲጋ ክበፅሕ ኢና ርኢናዮ። ንሱ ግን ኣይኮነን እቲ ቀንዲ ዘምፅኦ። ኣብዚ እዋን እዚ ብTPLF ዝምራሕ ሓይሊ ኣብ ኢትዮጵያ ዘሎ፣ ኣብ ትግራይ ዘሎን እቲ ኣብ ፈደራላዊ መንግስቲ ዘሎ ሓይልን ብቐንዱ ድማ እቲ ሰራዊትን ነነትሕዱ ዝጠማመተሉ ዘሎ እዋናት እዩ። ከምቲ ኣቐዲምካ ዝበልካዮ እውን ካብ ዶባት ኣይእለን እየ ይብል ስለ ዘሎ ብትግራይ ዝምራሕ ሓይሊ ንሱ እዩ እቲ ጠንቂ፣ ጉዳይ ናይ ዶብ ንኸይፍታሕ ዓጊትና ዘሎ ዝብል ምስምስ እዩ ዝመፅእ ዘሎ ብመገዲ ኤርትራ። እዚ ክትሪኦ ከለኻ ግን ሕጂ ምናልባት ናበይ ገፂኡ ዝኸይድ ዘሎ ኣይግበሮ ደኣ እምበር፣ ነቲ ኣብ ትግራይ ዘሎ ሓይሊ ንምህራም እዩ ዝመስል እቲ ዝግበር ዘሎ፣ እቲ ምልክታት ብምሉእ ዝረአ ዘሎ ወይ ድማ ንኡ ኣጥሚኻ ብቁጠባ ዓቂፅካ መንቀሳቐሲ ከም ዘይብሉ ጌርካ ሳፎኬት ንምግባር ዝዓለመ ዕላላት ዝዕለል ዘሎ ኮይኑ ይስምዓኒ። እዚ ከይዱ ከይዱ ግን ንዓና ንኤርትራውያን ዘርብሕ ኮይኑ ይስምዓንን። ምክንያቱ ብሓይሊ ክእለ ከኣል ድዩ? ብሓይሊ ብጎነፅ ከ ነዚ ጉዳይ ዶብ ክፍታሕ ከኣል ድዩ? ንምንታይ ከ ናብዚ ደረጃ ዝበፂሕና ካብ መጀመርትኡ ናብ ዝበሃል ሕቶ እንተ ደኣ መፂእካ፣ ምናልባት ልቦና ዝጎደሎ ተሓሕዛ ካብ መጀመርታ ስለ ዝነበረ እዩ በሃላይ እየ። ፅቡቕ። ምስዚ ትብልዎ ዘለኹም ሓደ ዝተሓሓዝ፣ ብዙሕ ግዜ መንግስቲ ኤርትራ ዝንቀፈሉ ዘሎ ብኢትዮጵያውያን እንታይ እዩ? ኣብ ጉዳይ ኢትዮጵያ ኢዱ የእቱ ኣሎ። ኣብቲ ሃገራዊ ፀጥታ ናይ ኢትዮጵያ ወይ ናሽናል ሴኩሪቲ ብኤርትራ እዩ ዝዝወር ዘሎ ተባሂሉ ብዙሕ ኣብ ሜድያ ንሰምዖ ዘለና እዩ። ክሳብ ኣብቲ መጀመርያ እውን ከምዚ ገይሮም ዓጀብቲ ኣለዉ፣ ንከምዚ ኣባሳቢሶሞ፣ ንክሶ እውን እሶም እዮም ቀቲሎሞ ዝኾኑ ኢሉ ብዙሕ ዝመፅእ ወሬታት ኣሎ ማለት እዩ። ሕጂ እቲ ኩነታት ሓቂ ድዩ ኣይኮነን፣ እሱ ንጎኒ ገዲፍና፣ ግን ናብቲ ፖለቲካውን ዲፕሎማሳዊን ኩነታት ናይ ኤርትራ እዚ ብኸመይ ይፀልዎ? ብፍላይ ነቲ ናብ ኢትዮጵያ ዘሎ ሎሚ ብኣሽሓት ዘሎ ኤርትራዊ ኸኒ እንታይ ሳዕቤን ከምፅኣሉ ይኽእል ኢልኩም ትሓስቡ? ከምቲ ቁሩብ ተስፋ ኣለም ጠናቒፍዋ ፀኒሑ ኣቐዲሙ እታ ቅድሚ ሕጂ ዝተሓተት ሕቶ፣ እንታይ ክውስኸላ ምደለኹ? ታሪክ ናይ ኤርትራ ካብ 60ታት ጀሚርካ ዳርጋ ታሪክ ብረት፣ ታሪክ ቃልሲ፣ ታሪክ ኩናት እዩ። ታሪክ ብዙሕ ድማ ንብረት ዓንዩ፣ ህይወት ሰባት ሓሊፉ፣ ግዳይ ስደት ኮይና ማለት እዩ። 93 ናፅነት ምስ ተረኽበ ድሕሪኡ እውን ዳርጋ እቲ ህዝቢ ኣይቀሰነን። እቲ ምስ ጎረባብቲ ሃገራት ይሕፀር ይንዋሕ፣ እቲ ኩናት ተሪር ይኹን ፈኩስ ኩናት ይኹን ነይሩ። እቲ ግርጭታት ነይሩ ምስ ጎረባብቲ፣ ምስ የመን ነይሩ፣ ምስ ጅቡቲ ነይሩ፣ ምስ ሱዳን ነይሩ። ንንውሕ ዝበለ ግዜ ከዓኒ ምስ ኢትዮጵያ ፀኒሑ ማለት እዩ። እዚ እንታይ እዩ፣ መን እንታይ ገይሩ ዘይኮነ፣ ልቦና ዝጎደለ ተሓሓዛ ስለ ዝነበረ ናብቲ ኩናት እቲ ክንኣቱ ፀኒሕና ማለት እዩ። ሳዕቤናት ናቱ ድማ ኤርትራ ቁጠባ ናታ ናበይ ከም ዘሎ ንርኢ ኣለና። ህዝቢ ኤርትራዊ፣ ህዝቢ መንእሰይ ኤርትራ ናበይ ከም ዘሎ፣ ናብ ስደት ከም ዘሎ እውን ንርኢ ኣለና። ከም መቐፀልታ ናቱ እውን እዚ ሕጂ ኣብ ውሽጢ ኢትዮጵያ ዝግበር ዘሎ ማለት እዩ፣ ኣብ ኢትዮጵያ ዝግበር ዘሎ ምትእትታው ከም ዘሎ ርኡይ ምትእትታዋት ኣሎ። እዚ ድማ ሕጂ ንሕና ስለ ዝተዛረብናሉ ዘይኮነ፣ ኣብ ውሽጢ ኢትዮጵያ ዘለዉ ምስቲ ማእከላይ መንግስቲ፣ ተቃወምቲ ናይቲ ማእከላይ መንግስቲ፣ ናይቲ ፈደራል መንግስቲ ዘለዉ ሓይልታት ናይ ኦሮሞ፣ ናይ ትግራይ፣ እቶም ናይ ፈደራላዊ ሓይልታት ካልኦት ብዙሓት ሓይልታት ናይ ኤርትራ ናይ ፀጥታ ሓይልታት መሓውር ዘለዎ ናይ ኤርትራ ሓይልታት ኣብ ውሽጢ ኢትዮጵያ ከም ዘለዉ፣ ነቲ ስርዓት ድማ፣ ንስርዓት ዶክተር ኣቢ ድማ ከም ዝድግፍዎ እዮም ዝዛረቡ። ርኡይ ዝኾነ ድማ ካብዚ ትማል ዝረአናዮ ካብ ዕለት 12 ጀሚሩ ንሰለስተ መዓልቲ ምብፃሕ ዝነበረ እውን ዘይሻራዊ ዝኾነ ዝምድናታት ወይ ድማ ምብፅፃሕ ኣብ መንጎ ፕሬዚደንት ኢሳያስን ዶክተር ኣብን እውን ኣሎ። እዚ ርኡይ ዝኾነ ናይ ምምኽኻር፣ ናይ ምድግጋፍ፣ ተንኮል ብሓንሳእ ኮንካ ናይ ምፍሓስ እውን ኣሎ። እዚ እውን ብዓይኒ ጥርጠራ እዩ ዝረአ፣ ብዓይኒ ጥርጠራ እዩ ዝረአ። ንባዕሉ ብቐንዱ እውን ኣብ ትግራይ ዘሎ ሓይሊ ነዚ ዓቢ ሓደጋ ምዃኑ እዩ ዝርእዮ ማለት እዩ። እዚ ሕጂ እንታይ እዩ ዘርእየካ? ጉዳይ ኤርትራ ምስ ኣብ ትግራይ ዘሎ ሓይሊ ምትፍናን ኣሎ። በቲ ዲበቲ እውን እዚ ጉዳይ ኣብ ኢትዮጵያ ዘለዉ መዕለቢ ክረክብ እዩ። እቲ ንሱ ዝገድፎ በሰላ ግን ንፅባሕ ኣብ ዝመፅእ ኣብ ኩነታት ናይ ኤርትራ ግን በሰላ ክህልዎ እዩ። ኣብቲ ፖለቲካዊ ታሪክ ናትና በሰላታት ክህልዎ እዩ። እቲ ምትእትታው ፅቡቅ ኣይኮነን። ሕጂ እቲ ኣነ ኮይኑ ዝስምዓኒ፣ ከም ንእሽተይ ሃገር ምትእትታው ዝበዝሖ ፖለቲካ ወይ ድማ ስትራተጂ ምህላው ከም ኤርትራስ ንኤርትራ የርብሓና ድዩ ዝበሃል ዓሚቕ ዝኾነ መጽናዕትን ኣጠማምታን ዘድልዮ ኮይኑ ይስምዓኒ ንሓዋሩ። ሓራይ፣ ሓንቲ ነገር ክውስኸላ እሞ ሽዑ ተስፌ ናብ ርእሲኣ ዋላ ኣብዚኣ እውን ናትካ ርእይቶ ክትበላ ምእንታን፣ ምስዚ ዝመጽእ ሓደ እንታይ እዩ፣ እቲ ዓንተይ እውን ኣልዒልናያ ነበርና። እዚ ናይ ኤርትራ ናብ ዶክተር ኣብይ ናይ ምጽጋዕ፣ ዶክተር ኣብይ እውን ናብ መንግስቲ ኤርትራ ናይ ምጽጋዕ ብዙሓት ሰባት ከም ክልተ ናይ ጎረሓት ዓይነት ነገር እዮም ዝምስልዎ። ምክንያቱ እቲ ሓደ ብወገን ናይ ትግራይ ንምንጻል ኢልካ ትገብሮ ነገር ኣሎ። ካልኣይ ከዓኒ ዶክተር ኣብይ ዘለዎ ጥሙሕ ናብቲ ቀርኒ ኣፍሪቃ እሞ ከዓ ብፍላይ እተን ዝኸዳ እውን ክመጻየን ዝብል ዓይነት ኣተሓሳስባታት ኣለዎ። ካብዚ እውን ዝብገስ እዩ ዝበሃል ኣሎ። ብመንጽሩ ከዓኒ ኢሳያስ ኩሉ ገዲፍካ ምኩር ፖለቲከኛ እዩ። ምስቲ ብዙሓት ሰባት ዝብልዎ ከማንተይ ርእይቶ ፍራስትሬት ክገብሮ እዩ ኣብ መጨረሻ ዝብል ግምት ኣለኒ። ምክንያቱ ዓሰብ ተማቒልና ዶ ገለ ዶ ድብል ዘሎ፣ 30 ዓመት ዝተቓለሰሉ ክህቦ ኢልካ ክትሓስብ ሓደ ካልእ ሕቶ ክኸውን ይኽእል እዩ። ሕጂ እዚ ኣብ ግምት እቲና እንታይ እዩ ክመጽእ ዝኽእል? እንታይ ኢና ክንጽበ ንቕድሚት? እንታይ ይመስለኩም? እስከ እዚአን ወሲኽካ ርእይቶ ክትበላ ምእንታን ተስፌ። ሕራይ፣ ክልተ ነገር፣ I think ብክልተ ነገር ምርኣኽዋ። ሓንቲ እታ ቀዳመይቲ ምዛ ዘርእስላሴ ዝበላ ምናልባት ከሳይ ክትከውን ከሎ ክልግብ ከብላ ማለት እዩ። እንታይ ክመጽእ ክእል እቲ ምትእትታዋት ናይ ኢሳያስ ኣብ ናይ ኢሳያስን ናቱ ወከልትን ኣብቲ ከምቲ ዝበሃል ማለት እዩ ኣብቲ ዘቤታዊ ፖለቲካዊ ኩነታት ናይ ኢትዮጵያ ሓደ ዝረኣየና ኣነ ከምዚ risk of miscalculation ክህሉ ይኽእል እዩ ማለት እዩ። ዋላ ፕላን ዘይኮነ unintendedly ናብ ዘይተደለየ ግጭት ክምዕብል ክንህር ይኽእል እዩ ማለት እዩ ከምዚ ንርእዮ ዘለና። ምክንያቱ ከምዚ ምጥምማት ኣሎ፣ ዘይምትእምማን ኣሎ፣ ምትሕቁቃፍ፣ ምፍርራሕ ከምዚ ኣሎ ማለት እዩ። ሕጂ ኣብቲ ናይ ከም ሓደ ፕሪንሲፕል ናይ ሃገራዊ ዝምድናታት ግጭታት ብኸመይ ክለዓሉ ይኽእል ንዝብል ሕቶ እንታይ እዩ? ዘይተደልዩ miscalculations ብጌጋ ቅማረታት ኩናት ክለዓል ይኽእል እዩ፣ ግጭት ክለዓል ይኽእል እዩ ማለት እዩ። ከም ክሳይ ከብሎ ኣብቲ ናይ ፎሬን ናይ ወፃኢ ጉዳያት ስትራቴጂ ከምዚ ክትብሎ ዝፀናሕካ ከም ሓንቲ ንእሽተይ ሃገር እሞ ከዓ ኢሳያስ ከም ሓደ seasoned ዲፕሎማት ከም ሓደ seasoned politician እዩ ዝሕሰብ። ኣነ I differ ካብ ከምኡ ዓይነት ፕሬዘንቴሽን ንኢሳያስ ማለት እዩ። ኣነ ክሪኦ ከለኹ እቲ strategic culture ኣሎ። Strategic culture ማለት ሲ እቲ ዝነውሐ ዕድመ ዝወሰደ ሰረት ዘለዎ ማሕበራዊ፣ ፖለቲካዊ፣ ቁጠባዊ፣ ወታደራዊ፣ ስነ ፍልጠታዊ ሰረት ዘለዎ ናይ ስትራቴጂ ኣተሓሳስባ ማለት እዩ strategic culture። ብኸምኡ ክሪኦ ከለኹ ኣነ ናይ ንኢሳያስ ብውልቁ ዋላ ነቲ ንሱ ዝመርሖ መንግስቲ ከምኡ ዓይነት well established ዝኾነ political culture ኣለዎ፣ political thinking, culture of political thinking and strategizing ኣለዎ ኢለ ኣይሓስብን እየ ማለት እዩ። ሕጂ ካብቲ ዘሰክፈኒ ኩነታት ምናልባት ቡራኬ ምሃብ ኣይኮነን፣ ከምዚ ቀይሕ ባሕሪ መፂኻ ውሰድ ምባል እውን ኣይኮነን፣ ግን እቲ ናይ ኤርትራ ፖለቲካዊ ኩነታት፣ እቲ ናይ ኤርትራ ኣገዳሲ critical infrastructure ዝበሃል ማለት እዩ። እቲ ሓደ national infrastructures ኣለዎ፣ ናይ ፀጥታ ኢንፍራስትራክቸር ኣሎ ኣብ ኤርትራ፣ ኣብ ዝኾነ ሃገር ማለት እዩ። ከም ዝኾነ ሃገር ንዓድና ብኸምኡ እንድሕር ርኢናያ፣ ናትና critical ናይ security infrastructure እንታይ እዩ እንድሕር ኢልና፣ እቲ ዓቕሚ ሰብና፣ እቲ ሚሊታሪ ማለት እዩ፣ ከም ኢንስቲቱሽን ንሱ እዩ። ንሱ ከዓ የለን ማለት እዩ። Completely decimated ኮይኑ ጠፊኡ እዩ ዘሎ፣ በሪሱ እዩ ዘሎ ማለት እዩ። ሕጂ ቁጠባ ከዓ ርኢና ኣለና፣ እቲ ዓዲ እንታይ ኮይኑ ኣሎ፣ ሞራሊ ዋላ እቲ ህዝቢ ኩሉ ሰብ እንታይ ኮይኑ ኣሎ፣ መንእሰይ ጠፊኡ ኣሎ ማለት እዩ። ሕጂ ባዶ እዩ ኮይኑ ዘሎ፣ ብኩሉ ደሚዩ እዩ ዘሎ እቲ ዓዲ። ኣብ ምናልባት ኣብ ሳዋሲ ብዘይካቲ ተምሃሮ ወሲዱ ዝሃስየሉ ዘሎ ከም ሓደ ሃገራዊ ክትሪኦ ከለካ ከም ሓደ ኣገዳሲ ክሪቲካል ሃገራዊ ኢንፍራስትራክቸር ትሕተ ቅርፂ ማለት እዩ። ምክንያቱ ናይ ወተሃደራዊ መዐለሚ ኩሉ ሰብ ሰራዊት የድልየካ፣ ድልዱል ሰራዊት ከድልየካ እዩ። ከም ፕሪንስፕል ክዕቀብን ንዝኾነ ከምዚ ንብሎ ዘለና ከዓ እንተ ክልተ ጎራሓት ሓሙኽሽቲ ስንቆም ኢልናሲ ንኣቢ ናብ ሳዋ ወሲድካ እንታይ ከም ዝመስል ሳዋ ኣበይ ከም ዝቕመጥ እንታይ ተደኪኑ ኣሎ ምውሳድ ካብቲ ሓደገኛ እሞ ከዓኒ ዘይብሱል ናይ ሴኩሪቲ ቲንኪን ናይ ስትራተጂ ቲንኪን ኢለ ዝሓስቦ ኣነ። ኣብዚ ዝበሃል ንሰምዖ እውን ኣሎ፣ ኣብቲ ናይ እቲ ናቫል ቤዝ ኣብ ናይ ገማግም ቀይሕ ባሕሪ ምትእትታዋት ዶ ናይ ኢትዮጵያ ናታ ክስያት ክህልዋ ገለ ዝብል ወረታት ኣሎ። እንታይ ዘይተፈስወስ ኣይጨኑን እዩ ዝበሃል ክስያት ኣሎ። ብዙሕ ነገር እውን ከምኡ ኣሎ። ስክፍታታት ኣለና። ኣነ ምናልባት ዋላ ኣይሃቦ ዋላ ኣይትወሃብ፣ ግን ብተዘዋዋሪ መንገዲ፣ ብዝተራቐቐ መንገዲ፣ ብዝተናውሐ መንገዲ፣ ብቁጠባዊ ኢንተግሬሽን እንዳበልካ እውን ክመፅእ ዝኽእል ሃስያ ኣብቲ ሎንግ ተርም የሎን ክብል ኣነ የብለኒ ማለት እዩ። ኣብ ክሪቲካል ናይ ኢትዮጵያ ናይ ወታደራዊ ኢንፍራስትራክቸርስ ከዓ ከይዱ ነይሩ ማለት እዩ። ንባዕሉ ብዚ ናይ ኦሮሚያ ኣብቲ ሬጅን ዘሎ እቲ ናይ ኢትዮ ኢንጂነሪንግ ግሩፕ ዝበሃል ናይ ወታደራዊ ቨሂክልስ፣ ናይ ወታደራዊ ዓበይቲ መካይንን ክሳይን ዘፍሪ ሓደ ክሪቲካል ክሳይ ከይዱ፣ ከምዚ ዓንተቦይ ዘርስላሴ ንስኻ እውን ዝበልካዮ ሳሚ፣ ንበይኑ እዩ ከይዱ። ወታደራዊ ኣዘዝቲ ናትካን ወታደራዊ ክኢላታትን ቲንከርስን ዘይብልካ ናብኡ ምኻድ እንታይ ኢኻ ትገብር ዘለኻ? I don't see the point። ናብቲ ዲጋ ከይዱ፣ እቲ ዲጋ እውን ሓደ ክሪቲካል ኢኮኖሚክ ኢንፍራስትራክቸር ናይቲ ዓዲ ናብኡ እዩ ከይዱ። ምሳኻ ዝኸዱ ሰባት የብልካን፣ እንታይ ክትገብር ኢኻ ከይድካ? ንፀጥታ ናይቲ ዓዲ፣ ንፀጥታ ናይ ዓድኻ ብኸመይ ክፀልዋ ይኽእል ዝብል ክረአ ዝግብኦ ነገር ነይሩ። ኣይተራእየን እየ ኣነ ዝብሎ ማለት እዩ። ሕጂ ከዳኽሞ ይኽእል፣ well, I don't believe ኣብ ከምኡ ዓይነት ክስያት ኣነ እዚ ክንሪኦ ከለና ማለት እዩ። ምክንያቱ I don't see any principle, I don't see any strategy። እቲ መንግስቲስ ከምኡ ዓይነት ዝተናውሐ ናይ ሃገራዊ ረብሓ ኣብ ግምት ዘእቱ፣ ሃገራዊ ረብሓ ዘቐምጥ ዝተናውሐ ናይ ቁጠባን ናይ ፀጥታን ናይ ዲፕሎማስን ስትራተጂ ሓንፂፁ እዩ ከምኡ ዝገብር ዘሎ ክብል ኣይክእልን እየ። ምክንያቱ ከምኡ ከብለኒ ዝኽእል ዝኾነ ተበግሶታት ኣይረኣኹን ዘለኹ ማለት እዩ። ቁሩብ ክውስኸላ ኣብዛ ናይ ተስፋ ኣለም ዝበላ ሕፅር ቢለ ሳምሶን። እንቲ ብሓቂ ዝተፀንዐን ልቦና ዘለዎን ስትራተጂ ኣለዎ ክንብል ኣይንኽእልን ኢና። ሓደ መሰረታዊ ሕቶ ክምለስ ዘለዎ ኣሎ። ኣብዚ እዋን እዚ ሲ እዚ ኣብ ትግራይ ዘሎ ሓይሊ ቀሊል ሓይሊ ኣይኮነን። ጎረቤት ህዝቢ እዩ። ሕጂ ንኣብነት ንTPLF ካብቲ ህዝቢ ፈሊኻ ክትሪኦ ኣይትኽእልን ኢኻ። ንሪኦ ኣለና። ሕጂ ንኣብነት እቲ ሰራዊት ሒዝዎ ዘሎ፣ እቲ ህዝቢ ሒዝዎ ዘሎ፣ ውፅኢት ናይቲ ዝተገብረ ምርጫ እንታይ ምዃኑስ ኩሉስ ርኡይ ዝኾነ ሳይድ ዘሎ። ዶክተር ኣቢ ድማ ነዚ ሓይሊ እዚ ሕጂ ንኣብነት ዝኾነ ባጀት ኣይህበካን እየ ኢልዎ። ንብሙሉእ እቲ ምስ ትግራይ ዘተኣሳስር መገድታት ዓጣጢዎ። ኣብነት ሕጂ ንኣብነት ናይ ኣንበጣ ጉዳይ ዘጋጥም ዘሎ በይኖም ይቃለሱ ኣለዉ። እቲ ህዝቢ ድማ ብምሉኡ ደጋፋይ ናይ TPLF እዩ ዘሎ ናብኡ። ሕጂ እቲ ምርጫ ንባዕሉ ከም መበገሲ ንጥቀመሉ ማለት እዩ። ሕጂ እንታይ እዩ ኣጥሚኻ ኣፅሚእካ ናብኡ ሒዝካ እዩ ዘሎ ማለት እዩ። ብወገን ኤርትራ ከዓኒ ከምኡ። ሕጂ እዚ እንታይ እዩ ዘርእየካ? ብሓቂ ልቦና ዘለዎ እዩ ክትብል ኣይትኽእልን ኢኻ። ከምቲ ተስፋ ኣለም ዝብሎ ዝፀንሐ እውን እቲ ኣብቲ ናይ ሰኪሪቲ ሰንተርስ ናትካ፣ ኣብቲ ናይ ሰራዊት ናትካ ተነቃፊ ኣፅዋር ዘለዎ ቦታታት ዝግበር ዘሎ ናይ ኔቪ፣ ናይ ሓይሊ ኣየር ናበይ ከም ዝወስደና ዘሎስ ርኡይ እዩ። እዚ ናይ ልቦና ዘለዎ ኢና ክንብል ኣይንኽእልን ኢና። ልቦና ዝጎደሎ እዩ። ሕጂ እንታይ ይበሃል? ኣብዚ ናይ ኢሳት፣ ኣብ ናይ ኢትዮጵያ ቻነል ክዛረቡ ሳይ ይከታተል ፀኒሐ። እንታይ ሕጂ እቲ ዲቤት ናብኡ ዝመፅእ፣ እስከ ግዜ ንሃቦ። ምክንያቱ ክልቲኡ ሃገራት ሲ ነዊሕ ዓመታት፣ ን20 ዓመታት ክተሃራረም ስለ ዝፀንሐስ ግዜ ንሃቦ። ግዜ እንተ ደኣ ሂብናዮ ሲ፣ ምክንያቱ ግዜ ይደልዮም ዶክተር ኣብን ፕሬዚደንት ኢሳያስን ንክተኣማመኑን ብሓንሳእ ንክሰርሑን። እንታይ ኢኻ እቲ ግዜ እንታይ እቲ ምትእምማን ዝበሃል ዘሎ? ሕጂ ንኣብነት ኣብ ኢትዮጵያ፣ ኣብ ናይ ኢትዮጵያ ሓይሊ ኣብ ኤርትራ ዝነበረ ተቃወምቲ ናይ ኢትዮጵያ ሕጂ ኣብ ውሽጢ ኢትዮጵያ ዘለዉ ብናጽነት ኤርትራ ዝኣምኑ ይነበሩን። ሕጂ ድማ ንሶም እዮም እቶም ኣብ ሳይ ዘለዉ፣ ኣብቲ የማነ ጸጋሙ ዶክተር ኣቢ ዘለዉ። በቲ ንትግራይ ኢኻ ክታርም ደሊ ዘለኻ። ሕጂ where are we going? ድሕሪ እዚ ንትግራይ ድሓን ህረሞ እንተ ደኣ ኣይግበሮ ደኣ እምበር እንታይ ይግበሮ? ድሕሪኡ ከ ናበይ ኢና ክንከይድ ማለት እዩ? እቲ ኩሉ ዝግበር ዘሎ ሲ ንረብሓ ኤርትራ ዘገልግል ኣይኮነን። ሕራይ፣ ምስ ኣተሓሕዝ ኣቢልና ምእንታን ክንሪኣ ኣብዚ ዘለዉ ናይ መንግስቲ ኤርትራ ምስ ዶክተር ኣቢ ናይ ምፅጋዕ፣ ብፍላይ ከዓ ምስቲ ኣቐዲምና ዝረኣናዮ ታሪኻዊ ድሕረ ባይታ፣ ምስቲ ናይ ዶብ ኩናትን ምስኡ ተተሓሒዙ ክኸውን ይኽእል እዩ። ግን ኤርትራውያን ሕጂ ብሓልፊ ኣብ ሶሻል ሜድያ ናብ ካልእን ክትሪኦ ከለኻ ኣብ ክልተ ዝተኸፈሉ ይመስሉ። ገሊኦም ምስ ዶክተር ኣቢ ምፅጋዕ ማለት እቶም ኤርትራ ኣካል ኢትዮጵያ ንዝብሉ ሰባት ምድልዳል ወይ ንዕኦም ምጥንኻር ማለት እዩ። ምክንያቱ ከምዚ ዝበልካዮ እሶም እዮም ንዶክተር ኣቢ ነቲ ፖዚሽን እንዳድፍኡ እንዳድፍኡ ናብ ሓደ ገጾም ዘምፅዎ ዘለዉ ዝብል ኣሎ። ብወገን ከዓኒ ገሊኦም ከዓኒ ኢትዮጵያን ዶክተር ኣቢ እንተዘይሓጊዝካዮ ኣብቲ ዓንተወይ ዝበልካዮ ኣብ ቀራና መገዲ እያ ዘላ፣ ክትፈርስ እያ። እንተፈሪሳ ከዓ ሓንቲ ድኽምቲ ኢትዮጵያ ነቲ ዞባና ብስደተኛታት በሎ ብገለ በሎ ከምዚ ዓንተወይ ተስፌ ክብሎ ዝፀንሐ ሓደጋ እያ ዝብል ክልተ ኣረኣእያ ኣሎ። ሕጂ ኣብ ከምዚ ኩነታት መንግስቲ ኤርትራ ወይ ኤርትራ ከም ሃገር ኣየናይ ፖዚሽን ክትሕዝ ከም ዘለዋ ኣካታዒ ኩነታት እዩ ዘሎ። ሕጂ ምስዚ ተሓሒዝና ከም ክኢላታት ኢንተርናሽናል ፖለቲክስ ወይ እዚ ከም ክኢላታት ናይዚ ፖለቲካዊ ስነ ፍልጠት ወይ ከም ብዙሓት ከም ዝምስክርዎ ሓንቲ ልእላዊት ሃገር እንታይ እያ ክትርኢ ዘለዋ? ኣበየናይ ኩነታት መዚና እያ ነቲ ተነቃፊ ዝበሃል ናይ ጎረቤት ሃገራት ርእያ ናታ ፖዚሽን ክትሕዝ ዘለዋ? ክቕድመካ ዶ? ምናልባት በታ ናይ ሓንቲ ነጥቢ ዘልዓልካያ እንታይ ነይራ ሳሚ? ኢትዮጵያ ከይትፈርስ ተራ ወይ ኢንተረስት ኣለና፣ ከምዚ ቨስትድ ዝኾነ ኢንተረስት ኣለዎ ንመንግስቲ ኤርትራ ምባል ፅቡቕ እዩ። ኣብቲ ሬጅን ናትካ ኣብ ሓደ ጎረቤት ዓድኻ ሓደ ሃናፂ ዝኾነ ኮንስትራክቲቭ ዝኾነ ተራ ክትፃወት ማንም ዝደልዮ ማንም ዝፅበዮ ኩሉ ሰብ እውን ዘይፀልኦ ነገር እንዲ። ግን ክርእዮ ከለኹ ከዓስ ኩነታት እንታይ ፅምላሊዕሲ መዓኮራ ዘይከደነት ጎልጎል ከደነት ዝበሃል ምስላ እዩ ዝመፃና ኣብዚ ማለት እዩ። ገዛና ባዲሙ፣ ቤት ትምህርትታትና ባዲሙ፣ ሚውዚየም ተቐይሩ ከሎ ኩሉ ህይወትና ሲ ኢትዮጵያ ከይትፈርስ ቅድሚ ሕጂ እውን ካብ ብዙሕ ተባሂሉ እዩ። ኣብ ኢትዮጵያ ዝግበር ፖለቲካዊ ምዕባለታት ኢትዮጵያ ከምዚ ክትብል ከይትነቓነቕ ኢድና ጣሚርና ኣይንርእን ኢና ዝብል ዘረባታት ቅድሚ ሕጂ ተዘሪቡ። በቲ ሓደ ከዓ ኢትዮጵያ ክትፈርስ ኣለዋ ዝብል ዘረባታት እውን ይዝረብ እዩ ማለት እዩ። ሕጂ ሓደ ከምቲ ኢንኮሄረንት ዝኾነ ናይ ፎሬን ፖሊሲ ፕሪንስፕል እዩ ዘርእየካ ማለት እዩ። ሓደ ዲዛይንድ ዝኾነ ሎንግ ተርም ናትና ረብሓ ኣብቲ ሬጅን ኩሉ ዝኽእል ምቅይያራት ብቁጠባዊ፣ ፀጥታዊ ከምዚ ዓንተቢ ደጋጊምና ዝበልናዮ ኣብ ዝተናወሐ ግዜ፣ ኣብ ዝሓፀረ ግዜ፣ ብማእኸላይ ናይ ግዜ መቐን ርኢኻ ኣብ ግምት ክእቱ ዝኽእል ናይ ወፃኢ ጉዳያት ፖሊሲ የብልናን። ናይ ፀጥታዊ ጉዳያት ፖሊሲ የብልናን። ከምዚ ኣድሆክ እዩ። ምሻሎ ስኢልካ ጥራሕ ክሳይ ተብሎ፣ ከምኡ እዩ ማለት እዩ። ኦን ኤንድ ኦፍ እዩ። ሓደ ሓደ ግዜ ክመፃካ ትቕይሮ፣ ገለ ንክፀርፎም ትቕኒ፣ ትምለሶም። ዋላ ንሪኦ ኣለና፣ እዚ ኣላያንስስን ካውንተር ኣላያንስስ ንብሎ ዝቀውም ዘሎ ማለት እዩ። ሕጂ እቲ መንግስቲ ከምኡ ዓይነት ፖለቲካዊ ፕሪንስፕል የብሉን ማለት እዩ። ጀስት በታ ክሳይ ንክንጅምር፣ ኣብቲ እንታይ ክትገብር ኣለዋ ሓንቲ ልኡላዊት ሃገር ኣብ ከምዚ ኣብ ናይ ኢትዮጵያ፣ ናይ ኤርትራ ንኣብነት ኣብ ኢትዮጵያ ክህሉ ንዝኽእል እዚ ዘቤታዊ ፖለቲካዊ ምዕባለታስ ብኸመይ እያ ክትሕዞ ዲፕሎማቲካሊ ብፎሬን ፖሊሲ ርኢና፣ ማለት it's difficult to say ከምዚ ክኸውን ኣለዎ። ማለት ሲ ኩሉ ግዜ እቲ ፖለቲካዊ ቅማረታት፣ እቲ ፖለቲካዊ ረብሓታት ይቀያየሩ እዮም ምስ ግዜ ማለት እዩ። ምስቲ ኣብ ስልጣን ዘለዎ መንግስቲ ከዓ ብኸምኡ ይቀያየር እቲ ፖለቲካዊ ዝምድናትካን እቲ ትሕዞ ፖሊሲታትን። ግን ኩሉ ግዜ ከዓ ዘይቅየር ሓደ ቀዋሚ ዝኾነ ፖለቲካዊ መስከል ኣሎ ማለት ናይ ሓደ መንግስቲ ክኽተሎ ዘሎ፣ which is ፀጥታ ናይ ሃገርካ ኣብ ዋጋ ዕዳጋ ኮምፕሮማይዝ ዘይምግባር፣ ቁጠባዊ ረብሓ ናይ ዓድኻ ኣብ ዋጋ ዕዳጋ ዘይምእታው፣ ፀጥታ ናይ ህዝብኻ ኣብ ዋጋ ዕዳጋ ዘይምእታው፣ ናትካ ቴሪቶሪያል ኢንተግሪቲ ንብሎ ኣብ ዋጋ ዕዳጋ ዘይምእታው ማለት እዩ። ተቃዋሚ ኹን፣ ደጋፊ ኩን፣ ኣብ ስልጣን ሃሉ፣ ኣብ ስልጣን ኣይትሃሉ፣ እዚኦም መሰረታውያን ነገራት ኩሉ ሰብ ተቐቢሉ ክሰርሓሎም ዝግብኦ እዩ። ኣብ ፕሪንስፕል፣ ኣብቲ መትከል፣ ምናልባት ኣብቲ ኣፕሮች፣ ኣብቲ ከይዲ ነዚኦም ንብሎም ዘለና ነገራት ክውን ኣብ ምግባር ምናልባት ፍልልያት ክኽእል እዩ። ሕጂ ንኣብነት ኣብ ኢትዮጵያ ዘሎ ፖለቲካዊ ኩነታት ከም ዝገለጽካዮ ሳምስ ብኸመይ ይተሓዝ ወይ መንግስቲ ኤርትራ እንታይ ዓይነት ፖዚሽን ክሕዝ ኣለዎ ኣብ ከምኡ ዝብል ዝተፈላለዩ ወገናት ናይ ኤርትራውያን ዝተፈላለየ ርእይቶ ኣለዎም። Which is ቅቡል ማለት እዩ። ባህሪ ናይ ፖለቲካ እዩ ማለት እዩ። ኣብ ከምኡ እዩ። እቲ መሰረታዊ ኣምር ናይ ፖለቲካስ ፍልልያት ኣለካ ኮይኑስ ነቲ ፍልልያትካስ ብኸመይ ኢኻ ሪኮንሳይል ተቕርቦ፣ ኣብ ባይታ ተቕርቦ ኣሎ ማለት እዩ። ሕጂ ኣብ ኤርትራ ጎዲልና ዘሎ፣ I'm sure ዘርእስላሴ ክምልኣሎ እዩ። ኣብ ኤርትራ ጎዲልና ዘሎ ንኣብነት ነዚ ኣብ ኢትዮጵያ ዘሎ ኩነታት ከም ኣብነት እንድሕር ደኣ ወሲድና እሞ፣ እቲ ባይታ ነቲ ዘለና ፖለቲካዊ፣ ዝተፈላለየ ፖለቲካዊ ፖዚሽንስ፣ ዝተፈላለየ ፖለቲካዊ መርገፂታት ኣብዚ ኣብ ሓደ ክውን፣ ኣብ ሓደ ውሁብ ኩነታት ንዕኡ ተቋራቂስና፣ ተሓናፊጥና፣ ተጓራፊጥና ኣብ ሓደ ሃገራዊ መዓልቦ ክንበፅሓሉ ንኽእል ባይታ የብልናን ማለት እዩ። ሕጂ there's no ቦታ የለን ኣብ ኤርትራ ከምኡ ንክንገብር ማለት እዩ። እምበር ዝተፈላለየ ፖለቲካል ፖዚሽን፣ ዝተፈላለየ ፖለቲካዊ መርገፂ ምሓዝ ኣብ ሓደ ውሁብ ኩነታት ፀገም ኣይኮነን። ባህሪ ናይ ፖለቲካ እዩ ማለት እዩ። I don't see it ከምዚ ሓደ ኣብኖርማል ዝኾነ እንታይ ሽሙ። ግን እንታይ እዩ ዝረአ ዘለና? እዚ ኮሸምሸም ናይ መንግስቲ ኤርትራ ምስ ኣቢ ሕጂ ነፀብራቕ ናይቲ ዘይቅዩድ ዝኾነ ትካላዊ ዘይኮነ ፖለቲካዊ ከይዲ ኣብ ዓድና እዩ ማለት። ሕጂ እቲ ዘቤታዊ ሕመቕና፣ ዘቤታዊ ስንፍናና፣ እቲ ኣብቲ ፎሬን ፖሊሲ ናትና፣ ኣብቲ ሃገራዊ ዝምድናታት ናትና ንገብሮ ዘለና ፕሪንስፕል ዘይብሉ ኣከያይዳ እዩ ማለት እዩ። ባይ ፕሪንስፕል ኣብ ሃገራዊ ዝምድናታት ክንሪኦ ከለና ዝበዝሓ ሃገራት እንታይ እየን ዝኽተላ? እዚ ሎው ፕሮፋይል ይብሎ ማለት ናይ በዓል ኣብቲ ናይ ቻይኒዝ ፖለቲካል ቲንኪን ሕጂ እንታይ እዮም ዝብሉ? ኩሉ ግዜስ ከምዚ ኪፕ ሓደ ትሑት ዝበለ ፖለቲካዊ ፖዚሽን ኪፕ ግበር፣ ውፅእ ውፅእ ኣይትበል ማለት እዩ። ውፅእ ውፅእ ምባልሲ ከምዚ ዓንተይ ዘርእስላሴ ክብሎ ፀንሐ፣ ኣብቲ ዝተናውሐ ግዜ ናቱ ሪፐርከሽንስ ክህልዎ ይኽእል እዩ፣ ናቱ ጎዳኢ ዝኾነ ሳዕቤናት ክህልዎ ይኽእል። ከምኡ የብልናን ሕጂ ንሕና ማለት እዩ። ምክንያቱ እቲ መሪሕነት ምናልባት ነቲ ፕሬዚደንት እንድሕር ርኢናዮ ናቱ ጥሙሕ እንታይ እዩ? ኣብቲ ዞባስ ከም ሓደ ኣቦ፣ ፖለቲካዊ ኣቦ ኮንካ ናይ ምርኣይ ጥሙሕ ኣሎ ማለት እዩ። እዚ ስጋብ ዘይዓገበ ንሕና ንኤርትራ ዘርብሕ ምስ ዓቕምና፣ ምስ ቁጠባዊ ዓቕምና፣ ምስ ዲፕሎማሲያዊ ዓቕምና፣ ምስቲ ዘለና ዓቕሚ፣ ምስቲ ዘለና ኢሜጅ ዝኸይድ ናይ ፎሬን ፖሊሲ ፖዚሽን ወይ ሕንፃፅ መርሃ ግብሪ ክንገብር ኣይንኽእል ኢና። ምክንያቱ ካብቲ መንግስቲን ካብቲ ህዝብን ሲ ሓደ ኢንዲቪዥዋል ዓብዩ ኣሎ ማለት እዩ። And ኢንዲቪዥዋል ከዓ እዚ ንገብሮ፣ እዚ ዝረኣናዮ ማለት እዩ። ገዛኻ ዓፂኻ ኣብ ናይል ጉዳይ ናብ ግብፂ፣ ናብ ሱዳን፣ ናብ ሶማልያ፣ ናብ ጅቡቲ መዓት ኮለለል መፂኡ ማለት እዩ። ከም ዝረኣዩለይ ረኣዩለይ እዩ ዝመፅእ ዘሎ። ሕጂ we don't have ከምኡ ዓይነት ኣከያይዳ፣ ኣትካላዊ ዝኾነ ኣከያይዳ የብልናን። ኩሉ ብናይ ፖለቲካል ዳይሬክቲቭስ በቲ ፕሬዚደንት ዝመርሖ እዩ ማለት እዩ። ባይቶ የለን፣ ሓጋጊ ኣካል የለን፣ ለሚሱ እዩ ዘሎ ማለት እዩ። ስለዚ እንታይ ኢና ንርኢ ዘለና? ሓደ ሰብ ዝዝውሮ እቲ ኤግዘኪቲቭ፣ ከማን እቲ ኤግዘኪቲቭ ንባዕሉስ ስም ደኣ ክንህቦ እምበር፣ it's one man show እዩ ማለት እዩ። It's just a one man show። ከም ዊንታኻ ትኸዶ ፖለቲካዊ ከይዲ እዩ ዘለና። ስለዚ እቲ እንታይ ኢለ ክድምድሞ ክእል ኣነ፣ እቲ ኣብ ደገ ኣብቲ ዞባ ንገብሮ ዘለና ዘይቅዩድ ናይ ፖሊሲ ሚስኣድቨንቸርስ ነፀብራቕ ናይቲ ኣብ ዓድና ዘሎ ዘይትካላዊ ኣካይዳን ዘይትካላዊ ባህላዊ ካልቸርን መንነትን እዩ ክብሎ ይኽእል ኣነ። ሕራይ፣ ዕድል ክበካ ዘርኢት ነዚኣ ክትምላኣላ፣ ግን ቅድሚኣ ሓንቲ ንእሽተይ ነገር ክውስኽ እሞ ምስኣ ክተተሓሕዛ። ምስዚ ንብሎ ዘለና ናይ ፖለቲካዊ መርገፂ ናይ ኤርትራ፣ ምናልባሽ ንዕኡ ካውንተር ዝገብር ወይ ንዕኡ ዝድግፍ ናይ ውሽጢ ፖለቲካዊ ሓይልታት ኣብ ኤርትራ የሎን፣ ዕድል ኣይገበርናን። እቶም ዘለዉ ፖለቲካውያን ሓይልታት ወይ ፖለቲካውያን ሰልፍታት እንድሕር ኢልናዮም ኣብ ደገ እዮም ዘለዉ። ናቶም ኣበርክቶ ኸ ናብዚ እንታይ ክኸውን ይኽእል? እሳ ከዓ ምስ ኣውስኽ ኣቢልካ እስከ ረኣዮ። እወ፣ ዳርጋ ተስፋ ኣለም ንኩላ ጠናቂፍዋ እንድዩ። እዚ ኩሉ ፀገም ናትና ንቡር ናይ ሃገር ኣሰራርሓ ወይ ድማ ናይ መንግስቲ ናይ ስቴት ሲስተም ስለ ዘይብልና እዩ። ብውልቀ ሰብ እዩ ዝካየድ ኩሉ ነገራት ማለት እዩ። ሕጂ እቲ ንቡር ኣሰራርሓ ናይ ሃገር ክሳብ ዘይሃለወ ድማ እቲ ናሽናል ኢንተረስት ኢልና ብዙሕ ግዜ ንዛረበሉ ዳርጋ ንኩሉ ንመብዛሕትኡ ፖለቲካዊ ሓይልታት ኣብቲ ዓዲ ዘሎ ክዕስል ዝኽእል፣ እዚ ከዓኒ እቲ ሰለስተ ኣካላት ናይቲ መንግስቲ ማለት እዩ፣ እቲ ፈፃሚ፣ እቲ ሓጋጊ፣ እቲ ፈራዲ ሰለስቲኦም ምስ ዝህልዉ፣ እቲ ሲቪል ሶሳይቲስ ምስ ዝህሉ፣ ኣብኡ ዘየሎ እቲ ፖለቲካዊ ተቃውሞ ሓይሊ እውን ኣብ ውሽጢ ዓዲ ምስ ዝህሉ ዝመፅእ እዩ። እዚ ከምዚ ዓይነት ኣሰራርሓታት ሕማቅ ኣጋጣሚ ኮይኑ ግን ኤርትራ ናፅነት ናታ ረኪባ፣ ድሕሪ ናፅነት ድማ ናብቲ ናይ እዋን ናይ መስርሕ ምስግጋር ኣብ ዝነበርናሉ እዋን እዩ ኩናት ምስ ኢትዮጵያ ተኸፊቱ። ቅዋም ዘይብላ ሃገር፣ ፓርላማ ዘይብላ ሃገር፣ ፕረስ ዘይብላ ሃገር፣ ንባዕሉ እቲ ኣሰራርሓታት ወላ እቲ ናይ ሚኒስትሪ ምክልኻል እውን እቲ ኣሰራርሓታት እውን ኣገባቡ ዘይሓዘ ኣካይዳታት እዩ ዘለና ኣብ ዓድና። ሕጂ ኣብዚ ከምዚ ኩነታት ንቡር ኣካይዳ፣ ንቡር ኣፈታትሓ ናይ ግርጭታት ንክህሉ ኣዝዩ ኣፀጋሚ እዩ። ሕጂ ኣብነት ከምዚ ዝበልካዮ ዕድል እንተንገብር ነርና መንግስቲ ሃልዩ እቲ ተቃዋሚ ሓይልታት ድማ ብሕጊ ተገዚኡ ዝኸይድ ኣብ ውሽጢ ዓዲ ክሰርሕ እንተዝኽእል ነይሩ ከመይ ፅቡቕ ነይሩ ማለት እዩ። ግን ተቃዋሚ ሓይሊ ኣብ ውሽጢ ዓዲ ንክሰርሕ ኣይፍቀደሉን እዩ፣ ሕጋዊ ይኮነን፣ ኣብ ደገ ድማ ይነብር ማለት እዩ። እቲ ኣብ ውሽጢ ዓዲ ዘሎ መንግስቲ ድማ መንግስቲ ዶ ንበሎ ወላ ጉጅለ ስልጣን ሒዙ ዘሎ ከዓ ናቱ ካይዳታት ኣለዎ። ሕጂ እንተ ደኣ ጠሚትካ ከመይ ከምቲ ትብሎ ፀናሕካ ገሊኡ ኤርትራዊ ሓይሊ ንኣብይ ይድግፍ፣ ገሊኡ ኤርትራዊ ሓይሊ ድማ ነቶም ንኣብ ዝቃወሙ ሓይልታት ይድግፉ ትብሎ ፀናሕካ ማለት እዩ። ሕጂ ንኣብነት ዶክተር ኣብይ ብዓይኒ መብዛሕትኡ ኤርትራዊ ንረብሓ ኤርትራ ዘገልግል ሓይሊ ኣይኮነን ዶክተር ኣብይ ዝመርሖ ዘሎ ሓይሊ። ከምኡ ስለ ዝኾነ እቲ ተቃዋማይ ዝበሃል ብምሉኡ ኣብ ውሽጢ ኢትዮጵያ ንክሰርሕ እውን ኣይፍቀደሉን እዩ። ሎሚ ኤርትራዊ ተቃዋሚ ወይ ኣብ ትግራይ እዩ ዘሎ ወይ ድማ ናብ ካልእ ሃገራት ኣፍሪቃን ኤሮጳን እዩ ዘሎ፣ ኣሜሪካን እዩ ዘሎ ማለት እዩ። ነቲ ሓይሊ እቲ ዝፈልጥ ድማ እዚ ምስ ዶክተር ኣብይ፣ ተቃዋማይ ናይ ዶክተር ኣብይ ወይ ኣብ ኦሮሞ እዩ ዘሎ ወይ ድማ ኣብ ክልል ትግራይ እዩ ዘሎ። ብቐንዱ ድማ እቲ ኣብ ክልል ትግራይ ዘሎ ድማ ነቲ ኤርትራዊ ቃልሲ ከም ዝድግፍ እዩ ብወግዒ ሳይ ዝገብር ኮይኑ ሓሊፉ ግን ዝገብሮ ነገር የብሉን። ንባዕሉ ኩነታት ናቱ ሓይሊ የብሉን። ንክደጋገፍ ኮይኑ ዝኸይድ ሓይሊ ሓንቲ የብሉን ማለት እዩ። ይድለ ድዩ ይድለን ካልእ ሕቶ እዩ። እቲ ኣብ ኤርትራ ዘሎ ከዓኒ ነዚኣ ተጠቒሙ እዩ ንብሙሉኡ ኣብ ኤርትራ ለውጢ ንዝደሊ ሓይሊ ብወያነ ዝድገፍ፣ ብካልኦት ተጣባእቲ ኤርትራ ዝድገፉ ገይሩ እንዳፀለመ ዝነብር ማለት እዩ። እዚ እቲ ካይዳታት ዘለና። ሕጂ ንቡር ኣሰራርሓ ኣብ ውሽጢ ዓዲ ክህሉ ክኽእል ኣለዎ። ኣብ ተነቃፊ ዝኾነ ከም ናይ ኢትዮጵያ ጎረቤት ሃገር እንታይ ዓይነት ኣተሓሕዛ ክህልወና ኣለዎ ተባሂልና ኣብ ውሽጢ ዓድና ሓደ ንፁር ዝኾነ ኣጠማምታ ወይ ድማ ስትራተጂ ንክህሉ ንቡር ሃገራዊ ኣሰራርሓ ክህሉ ክኽእል ኣለዎ። ንሱ ክሳብ ዘይሃለወ ኣዝዩ ኣፀጋሚ እዩ ኣብ ንኩሉ ዝዕስል ናሽናል ኢንተረስት ዲፋይን ንክኸውን ዝብል ርእይቶ እዩ ዘለኒ። ምናልባት ዘርእስላሴ እንታይ ኣዘኪርካ ንሕጂ ዝለዓልካዮ ሓንቲ ፅብቕቲ ነጥቢ እንታይ ነይራ ኸዓ ኣብ ናይ 1999 ዝምድና ናይ ኣልበሺርን ናይ መንግስቲ ኤርትራን ምስ ተመሓየሸ ነቶም ኣብ ካርቱም ዝነበሩ ናይ ኤርትራ ናይ ለውጢ ድሌት ተንቀሳቐስቲ ኣብ ካርቱም ዝነበሩ እንታይ እዮም ተባሂሎም? ካብ ካርቱም ጠቕሊልኩም ውፁ፣ ምንቅስቃሳትኩም ትሕቲ ክሳይ ግበርዎ ወይ ከዓ ግደፍዎ ተባሂሎም ተገዲዶም እዮም ካብ ካርቱም ካብ ሱዳን ወፂኦም ማለት እዩ። ሕጂ እዚኣ ድሕሪ ናይ 2018 ናብ መንጎ ክልቲኦም መንግስታት ናይ ኤርትራን ናይ ኢትዮጵያን ዝተገበረት ናይ ፖለቲካዊ ምምሕያሽ ዝምድናታት እንታይ ነይራ? ነቲ ኣብ ኢትዮጵያ ዝነበረ ናይ ለውጢ ምንቅስቃስ ናይ ኤርትራውያን፣ ፖለቲካዊ ምንቅስቃስ ክኸውን ይኽእል፣ ካልእ ምንቅስቃስ ነይሩ እውን ክኸውን ይኽእል። ምናልባት ኣነ ይፈልጦን ብውልቀይ ከምኡ ዓይነት፣ ግን እቲ ክህሉ ዝኽእል ዝነበረ ፖለቲካዊ ምንቅስቃስ ንዓኣ ሓፂራ ማለት እዩ። ሕጂ ነቲ ስርዓት ናይ ኤርትራ ስርዓት ዝኸኣለቶ እንታይ እያ? ነቲ ኣብኡ ክህሉ ዝኽእል ስፔስ፣ ኣገዳሲ ስፔስ ሓኒቆሞ ማለት እዩ። እታ ሓንቲ ዝተረፈት ሕጂ ከምዛ ዘርእስላሰ ዝበላ ኣብታ ናይ ክልል ትግራይ ክህሉ ዝኽእል ገለ ፖለቲካዊ ምንቅስቃሳት እዩ። ንሱ ከዓ ምስ ዘሎ ናይ ኢትዮጵያ ተኣፋፊ ዞቤታዊ ፖለቲካዊ ኩነታት ከመይ ዓይነት ሞራላዊ ዋላ ናይ ከድሊ ዝኽእል ባይታ፣ ዋላ እቲ ባይታ እውን ስጋብ ክንደይ ይጥጡሕ ክኸውን ዝኽእል፣ ስጋብ ክንደይ ሓጋዚ ክኸውን ዝኽእል ክንሪኦ ንኽእል ነገር እዩ ማለት እዩ። ሕጂ ብዘይካ እቲ ስምምዕ ሰላም ዝበሃል ሲ ነቲ ኣብ ኤርትራ ዝተዓፅወ ዝተዓፈነ ድምፂ ኣብ ኢትዮጵያ ከፊላዊ ክርከብ ዝኽእል ዝነበረ ንዕኡ እውን ዓፂዎ ማለት እዩ። ምናልባት እቲ ጉዳይ ሰላም ካልእ ግዜ መዓልቲ ኣቢልና ክንሪኦ ንኽእል ንኸውን፣ ሓደ ኣገዳሲ ዛዕባ ስለ ዝኾነ። ግን እታ ምምፃእ ሰላም ሲ ነቲ ኣብ ኢትዮጵያ ክህሉ ዝኽእል ዝነበረ ድምፂ እያ፣ ነቲ እስትንፋስ እያ እውን ዓፅያቶ። ሕራይ፣ I think ንውሕ ዝበለ ተዛሪብና ኣለና መስለኒ። ከም ካልኣይ ግዜ ካልእ መዓልቲ ክንሪኦ ንኽእል ኢና። ሕጂ ግን ከክልተ ደቂቕ ክበኩም፣ ዝተረፈ ነገር እንድሕር ኣሎ ክትዛዝሙ። ብኣኻ ክጅምር ተስፌ። Well, how would I start? ኣብ ኢትዮጵያ ከጋጥም ዝኽእል ዝኾነ ፖለቲካዊ፣ መጀመርያ ተስፋና፣ ተስፋ ናይ ኩሉ ኤርትራዊ ኣብ ኢትዮጵያ ሰላም ኣልዩ። ኢትዮጵያ ዓቢ ዓዲ እዩ። ከም ማርኬት ርኢኻ፣ ከም ዲፕሎማሲያዊ ሓይሊ ርኢኻ፣ ከም ጎረቤት ህዝቢ፣ ሓው ህዝቢ ምዃኑ ርኢኻ፣ ብሰላም ክዓርፍ፣ መዓርፎ ከዓ ክረክብ እዩ። ብሰላም ክዓርፍ ናይ ኩላትና ተስፋ እዩ። መንግስቲ ኤርትራ፣ ኩሉ ህዝቢ ኤርትራ ምንዮቱ ከምኡ ይኸውን ኢለ መቸም ተስፋ ገብር። ጸላዊና እዩ። ኣሉታዊ ይኹን ኣወንታዊ ጽልዋ ናይ ግድን እዩ ዘለዎ ኣብ ኢትዮጵያ ዘጋጥም ዝኾነ ፖለቲካዊ ምዕባለታትን ክመጽእ ዝኽእል ፖለቲካዊ ለውጥን ማለት እዩ። በዚ ተመልኪትና ድማ፣ በዚ ተመርኪስና ድማ ነቶም ኣብ ደገ ኮይኖም ዝቃለሱ ዘለዉ ፖለቲካዊ ሓይልታት፣ ብፍላይ እቶም ፖለቲካዊ ሰልፍታት፣ ምስኡ ዝመጣጠን ናይ ስትራቴጂ፣ ናይ ቃልሲ ስትራቴጂ እንተ ደኣ ዕድል ኣሎ ኮይኑ ክገብሩ፣ ከም ለበዋ፣ ከም ምሕጽንታ፣ ንመንግስቲ ኤርትራ ከዓ እቲ ቀዳምነት ሰላም፣ እቲ ናይ ሓቀኛ ጀኒን ዝኾነ ሰላም ይኹን እቲ ምንቅስቃስ፣ ኣብ ክልተ ሰባት ዝተመርኮሰ ዕርክነት ጥራሕ ኣይኹን ምበልናያ ዝሰምዓና ተዝኸውን፣ እዚኣ ክብል ደሊ። ዘሪት? ዝውስኽ ተደኣ ሃልዩኒ እንታይ እቲ፣ ከምቲ ዝበልናዮ፣ ኩነታት ናይ ኢትዮጵያ ተኣፋፊ እዩ ዘሎ። ናበይ ገጹ፣ እንታይ ውጽኢት ኣለዎ ንጹር ዘይኮነ እዩ ዘሎ። ግን ሓደጋ ዘንጸላልዋ ዘላ ትመስል እታ ሃገር። ብቐንዱ ኣብ መንጎ ክልል ትግራይን ኣብ መንጎ ማእከላይ መንግስቲ ኢትዮጵያን ግጭት ከይክፈት ዳርጋ ርኡይ ስግኣታት ኣሎ። ዘይልቦናዊ ዝኾነ ኣገባብ ኣቀራርባታት ኣተሓሕዛታት ድማ ብመንግስቲ ኤርትራ ኣሎ። እዚ ግን ሳዕቤናት ክህልዎ እዩ። ስለዚ ተስፋ ገብር፣ ኣብ ውሽጢ ዓዲ ዘሎ ኤርትራዊ ሓይሊ ካብ ምእትታው፣ ኣብ ውሽጣዊ ጉዳያት ኢትዮጵያ ካብ ምትእትታው ክኣልየና ዝኽእል ሓይሊ ክህሉ ተስፋ ገብር። ምኽንያቱ ፕሬዚደንት ኢሳያስ ዝገብሮ ዘሎ ምትእትታዋት ንረብሓ ኤርትራ ዘገልግል ኮይኑ ኣይስምዓንን። ሕራይ፣ ንስለ ዝሃብኩምና መብርሂ ነመስግን። ተኸታተልትና ደሞ የቐንየልና።